በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን እትህቦ ናይ ጸሎት ናይ ስብሃተ ነግህ አገልግሎት ትሳተፉ ዘለኹም ኣብ ርሕቑን ኣብ ቀረባን ዘለኹም ህዝበ እግዚአብሔር ቅድስቲ ቤተ ክርስቲያን እሴተ ጻድቃን ኣስበተ ፍታን ይኽፈልኩም ትብል ርኅሩሕ ፈጣሪና ክሳብዚ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፈቃዱ ስለ ዝኾነልና ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቀልና። ኣብ ዝሓለፈ አገልግሎትና ከም ፈቃድ እግዚአብሔር ዝረኣናዮ ታሻዓይ ኣርእስቲ ረቋሒታት ዕዉት መንፈሳዊ አገልግሎት ብዝብል ኣርእስቲ ርኢና። ኣብዚ ዝረኣናዮ ከም ፈቃድ እግዚአብሔር ሓይሊ ውህደት ቃልን ግብርን ዕምቆት መንፈሳዊ ርድኢት ናብራ ኣምላኻዊ ፍቅሪ መከራን ስቃይን ማሕተም ክርስትና ዝብሉ ኣርእስትታት ርኢና። ኣብዚ ከም መሪሕ ጥቕሲ ዝረኣናዮ ወንጌል ኣብ ኤፌሶን ምዕራፍ 6 ቁፅሪ 13 ስለዚ በተኣኪት መዓልቲ ምቅዋም ምእንቲ ክትክእሉ ኩሉ ምሰስለጥኩሙን ደው ክትብሉስ ብዘሎ ኣፅዋር ኣምላኽ ኣልዕሉ ዝብል መእተዊ ተጠቂምና ኣብ መወዳእታ ከም ፈቃድ እግዚአብሔር ዝረኣናዮ መደምደምታ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 25 ቁፅሪ 20 እታ 5 መክሊት ዝወሰደ ካልእ 5 መክሊት ኣምፅአ ጎይታይ 5 መክሊት ሂብካ እንሆ ከዓ 5 መክሊት ረባሕኹ እናበለ ቀረበ። ጎይታ እቲ ጎይትኡ ሕራይ ኣታሕያዋይ እሙን ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎ ዝብል ብስራት ምስ ረኣና ኣብ ወንጌል ዮሃንስ ምዕራፍ 3 ቁፅሪ 21 ከምታ ኣነ እውን ዝሰዓርኩሞ ምስ ኣቦይ ይቕሬታ ኣብ ራእይ ዮሃንስ 3:21 ከምታ ኣነ እውን ዝሰዓርኩሞ ምስ ኣቦይ ኣብ ዝፋነይ ተቐመጥኩ ነቲ ዝስዕር ኣብ ዝፋነይ ክቐመጥ ክህቦ እየ ዝብል ተስፋ ርኢና። ንሎሚ ከም ፈቃድ እግዚአብሔር ንሪኦ በእምሮን ብምስትውዓልን ከም ልበይ ገይሮም ዝጓሲ ክንጓሶት ክህበኩም እየ ዝብል ናይ ተስፋ ቃል ኢና ክንርኢ። እዚ ኣርእስቲ እዚ ብዙሕ ግዜ ምዚ ብቑዕ ኣገልግሎት ዕጥቂ መንፈሳዊ ኣገልግሎት ኣብ ዝብል ነዊሕ ግዜ ዝወሰደ ብዙሕ ሕቶ ካብ ጉባኤታት ዝመፅእ ስለምንታይ እግዚአብሔር ልኡኽ ዘድልዮ ስለምንታይ እግዚአብሔር ኩሉ ዝኽእል ክንሱስ ልኡኻት ዘድልዮ ብዘይ ልኡኻት ኩሉ ክገብር ዝኽእል ኣምላኽ እንዲ ዝብል ካብ ብዙሓት ሕቶ ስለ ዝመፀ ንኩላህና ክረዳኣና ይኽእል ብዝብል ሓሳብ ንሎሚ ከም ፈቃድ እግዚአብሔር ንሪኦ በእምሮን ብምስትውዓልን ከም ልበይ ገይሮም ዝጓሲ ክንጓሶት ክህበኩም እየ። ክብሪ ንዝኽሪ ስሙ ይኹን። ኣብዚ ናይ ሎማዓንቲ አገልግሎትና መሪሕ ጥቕሲ ኣርእስቲ ስለምንታይ እግዚአብሔር ልኡኻት ዘድልይዎ ለ እቶም ልኡኻት እንመን እዮም ካብ ልኡኻት ፍሉይ ልኡኽ መ ልኡኻት ልኡኽ ሰ እቲ መልእኽቲ እንታይ እዩ ረ ንምንታይ ዕላማ ኣብ መወዳእታ ከዓ ከምቲ ኩሉ ግዜ ንገብሮ መደምደምታ እዩ። መሪሕ ጥቕስና ኣብ ትንቢት ኢሳያስ ምዕራፍ 6 ቁፅሪ 8 ንመን ክልእኽ መን ከኸደልና እዩ ዝብል ድምፂ እግዚአብሔር ሰማዕኹ ኣነ እውን እነኹ ለኣኸኒ በልኩ። ስለ ቃላቱ እግዚአብሔር ዝተመስገነ ይኹን። ንመን ክንልእኽ መን ከኸደልና እዩ ዝብል ድምፂ እግዚአብሔር ሰማዕኹ ኣነ እውን እነኹ ለኣኸኒ በልኩ። እዚ እቲ ናይ እግዚአብሔር ሓድነትን ሰለስትነትን
أبولي كيدان كابز جلسو ملأختات كوينو እግዚአብሔር ነዚ ሕቶ ዝኸሓትት ከሎ ነቢ ኢሳያስ ወዲ አሞጽ ኣነ እውን እንኹ ለኣኸን በልኩ ክብል ከሎ ናይ መጀመርያ ግዜኡ ኣይነበረን ተላኢኹ ኣብ ቅድሚ ዖዝያን ደው ምባል ሲኢኑ ካብ ንእግዚአብሔር ዝያዳ ንዖዝያን ፈሪሑ ተሓቢኡሉ ኣብ ዝነበረ ግዜ በዚ ምክንያት ከዓ ምስ ዖዝያን ብለምፂ ተሃሪሙሉ ኣብ ዝነበረ ግዜ ድሕሪ ሞት ዖዝያን ግን እግዚአብሔር ከም ዝተረኣዮ ኣብዚ ምዕራፍ እዚ ማለት ኢሳያስ 6:1 ክጅምር ከሎ በአመ ሞተ ዖዝያን ንጉስ ርኢክዎ ለእግዚአብሔር እንዘይነብር ዲበ መንበሩ ነውሃ ወብሩሃዩ ዖዝያን ምስ ሞተ ከዓ ንእግዚአብሔር ኣብቲ ብሩህን ነዊሕን መንበሩ ተቐሚጡ ረኣኽዎ ሱራፌል ኪሩቤል ከዓ ቅዱስ እናበሉ ከመስግንዎ ከለዉ ልክዕ ኣብዚ ግዜ እዚ እቶም ዝፈራሕካዮም እቶም ኣብ ቅድሚኦም ራዕራዕ ትብል ነበርካ ሰባት ሓሊፎም ምድራውያን ሓሊፎም ኣነ ግን ኣለኹ ኢሉ እግዚአብሔር ብክብሪ ምስ ተገልጸሉ ሽዑ ኣነ እውን ለኣኸኒ በልኩ ኢሉ እግዚአብሔር ክን ኩሉ ግዜ ንመልእ ክንልእኽ መን ከኸደልና እዩ ናይ ሎሚ ርእስትና በኣእምሮን ብምስትውዓልን ከም ልበይ ገይሮም ዝጓስዩ ክንጓሶት ክህበኩም እዩ እዚ መልእኽቲ እዚ ኣብ ትንቢት ኤርምያስ ምዕራፍ 3 ቁጽሪ 14-15 ትንቢት ኤርምያስ ምዕራፍ 3 ቁጽሪ 14-15 ኣቱም ጠለምቲ ደቂ ኣነ ጎይታኹም እየ ከካብ ከተማ ሓደ ከካብ ስፍራ ቤት ክልተ ኣምጽኤ ናብ ጽዮን ከእትወክም እየ በእምሮን ብምስትውዓልን ከም ልበይ ገይሮም ዝጓስዩ ክንጓሶት ከዓ ክህበኩም እዮም እሞ ተመለሱ ይብል እግዚአብሔር ክብሪ ንዝኽሪ ስሙ ይኹን ኣቱም ጠለምቲ ደቂ ምስ በለ ከም ሰብ እንደዝኸውን ነይሩ ኣይፈልጠኩምን እየ ደቀይ ኣይኮንኩምን ኣነ ጎይታኹም ኣይኮንኩን ክብል ትጽበዩ ከም ሰብ እግዚአብሔር መስገን እግዚአብሔር ግን ከም ሰብ ኣይኮነን ሓሳብ እግዚአብሔር ከዓ ካብ ሓሳባት ደቂ ሰባት ፍሉይ እዩ ኣቱም ጠለምቲ ደቂ ምስ በለ ኣነ ጎይታኹም እየ እዚ መልእኽቲ እዚ ንእግዚአብሔር ምእዛዝ ኣብዮም ን7 ዓመት ኣብ ባቢሎን ንኽነብሩ ኣብ ዝወረድሉ ጽባሕ መዓልታት ኣብ ዝተዋህበ መልእኽቲ እዩ በእምሮን ብምስትውዓልን ከም ልበይ ገይሮም ዝጓስዩ ክንጓሶት ክህበኩም እዩ ስለዚ መዓሲ ግን መዓሲ ዝኽወሃበና ዝኽእል መዓሲ ዝኽወሃብ ዝኽእል ኩሉ ግዜ ናባይ ተመለሱ ስለዚ ብዙሕ ግዜ እግዚአብሔር ከም ዝግበረልና ብፍላይ ከዓ ንዓኻ ዝእዘዙ ድኻ ከይብደል ፍትሒ ከይጎድል ንዓኻ ዝሰምዑ በኣኻ ዝምርሑ ቁኑዓት ቅዱሳት መንፈሳውያንን ስጋውያን መራሕቲ ሃበና ክንብል ከለና እግዚአብሔር ዘቐመጦ ቅድመ ኩነት ግን ኣሎ ናባይ ተመለሱ ናብኡ ከይተመለስና ብንስሓ ከይተመለስና እንተሓተትናዮ እግዚአብሔር ኣነፂሩ ነጊሩና እዩ ኣብዚ መልእኽቲ እዙ ትንቢት ነቢ ኤርምያስ እቲ ህዝበ እግዚአብሔር ዝገብርዎ ዝነበሩ ምንዝርና ካብ እንስሳዊ ፍትወት ዝተላዕለ ኣብ ንሕድሕዶም ዝገብርዎ ዝነበረ ዘይንቡር ፆታዊ ርክብ ጥራይ ዘይኮነስ ምስ ዕንጨትን እምንን ኣመንዘርኪ እዩ ምስ ዕንጨትን እምንን ኣመንዘርኪ ማለት ንኣምላኽ ብምኻድ ጣዖት ብምምላኽ ዝገብርዎ ኣበሳ እዩ ዝገልጽ ይኹን እምበር ኣብዚ ኩነት ከለውን እንተኾነ እቲ ዝተዋህበ ተስፋ በእምሮን ብምስትውዓልን ከም ልበይ ገይሮም ዝጓስዩኹም ጓሶት ክህበኩም እየ እዚ ክህበኩም እንተኮይኑ ግን ኣቐዲምኩም እንታይ ግበሩ ኣቐዲምኩም በእምሮን ብምስትውዓልን ናባይ ተመለሱ ኣቐዲምኩም ብንስሓ ናባይ ተመለሱ ኣነ ከዓ በእምሮን ብምስትውዓልን ከም ልበይ ገይሮም ዝጓስዩኹም ጓሶት ክህበኩም እየ ይብል እግዚአብሔር ጎይታ ሰራዊት ስለዚ እቲ እንደልዮ እቲ እንብህጎ ኣብ ኢድና ከም ዘሎ ብሓቂ ብንስሓ ናብ እግዚአብሔር ተተመልሽና ከዓ እግዚአብሔር ነቲ ዝበሎ ቃሉ
كتجهلون اتقال زي لوات مخانون أزبقنا خنستوعل እግዚአብሔር يدلي ها سلمنتايو እግዚአብሔር لؤخات زدليو أبوريز فترات معرف سلسته معرف هذا قصر سلسته أملاح كأ برهان يكون بله برهان دما كوني كبري نزخر سمو እግዚአብሔር ملأختها محلالف جدا سبات ملأختي حواريات يدليوني بخامو كمتي برهان يكون مسبله نخلو يكون يلو بقال زفتره نخلو بخامو خفتره يزخل أملاح اندحر እግዚአብሔር بزيلوخ ملأختها محلالف زخل هياو أملاح كوينو نمنتاي دا نمنكن لأخ منك خدلنا إندابله عرر يلو زي سوعي أبتن بيت إسياس معرف 59 قصر حدا إنه إيد እግዚአብሔር نمدحان حصار أيكونتن كيسمع كأذنو أيصانعني إيد እግዚአብሔር نمدحان حصار أيكونتن እግዚአብሔር إيدو سلز حصرو كنا وحلو سراح سلز بزحو خنا عملو أيكونن لؤخات سوع مخنياتو እግዚአብሔር إيد እግዚአብሔር نمدحان حصار أيكونتن سجو ولد እግዚአብሔር ጎይታና ኢየሱስ ክርስቶስ أمدري نتقول صارك صور زمصو مغلاص حواريات سلازي برهالهم أمخا كتابقلون كزاريلون مسفتانو ويتانان مدحينان إيسوس كريستوس أبو انجيل ماتيوس معراف 26 قصر 53 كمزيلو مليسلهم نبوي ملمانو زي كالني نسخا كاب 10 وكل تلقيون زبزحو ملاخت حجي خسدلي زي كالدوي مثلا كالوي كم تنسخات حاسبو زلخا سيفا العلكا مكل خال سيفا العلكا مصرار اندزخون نيرو إلو نبوي ملمنكو أبوي كا 10 تخلت لقيون حدا لقيون كندي أشحات قطري كم زخون بتخريستيان بقول نصورا غميتات تولا سلازي كندزي أهول الشفرا سراويت مسدد اللي نيري نتحاتاتي بزردو نتخزر يلو زلو بزردو حجون عنا نمقلاس انبر እግዚአብሔር ሓደ መልአኽ ምስለ አኸተ ሓደ መልአኹን ሓደ ወስታ ወስ ምስበለ 85,000 ሰራዊት ናይ ተዓላው ንጉስ ከም ዝጠፉ ቃል እግዚአብሔር ይምህረና እዩ ስለዚ ንምንታይ ዳሉ እግዚአብሔር ልኡኻት ዘድልይዎ يخون إلى كل نجار كجبر زغال إيدو قاب كل زبادسح نوح نهال لو خلو سلمنتاي إجزابير لؤخات زدليو كبري نزخر سومي يخون إجزابير ما الأختو هاي قدل جدنا يكونن لؤخات كتكم لؤخات زدليو لجن نحنا أتوم كم فقط إجزابير زلا أخو ناي قدس النؤو تما قلتي نخو خونو تراحي أبو انجيل ماركوس معراف 3 قصري 14 مسؤوم انت خونن كسبكو ما انت خلقكمن 10 توكلتا جبرومي مسؤوم انت خوني إذا مسؤوم هلاو أبناي زل عالم حقوس أبناي زل عالم سفرا أبناي زل عالم كبري أبناي زل عالم منجستي ناي قدس النؤو تخافلتي ناي كبرو تخافلتي ناي زل عالماوي هيوتو تخافلتي نمخاني እግዚአብሔር لؤخات زصوعي وانجيل يوحنس معراف 4 قصر 3 كيده سفرا مسدال لكم ابتا انا زلخو نسخاتكم ناقوم انت خدكونس تمليسخ مزيمو نابايك وسدكم ابتا انا زلخو مسايم انت سلازي وانجيلاوي قدس ماركوس مسؤوم انت خوني اتخلى اغلغلوت እግዚአብሔር ናይ ቅዱስ ንኡ ተኻፈልተን እንት ክንከውን ኣብ ኩሉ ስራሕ እግዚአብሔር ንኩሉ ፍጥረት ፈጢሩ ንኩሉ ፍጥረት ክፈጥር ዘይድ ከመን ዘይጸገመን አስማት አምጻ ግን ንአዳም ከውጻሉ ይብዎ
አዳም ናይ ክብሩ ተኻፋሊ ከም ዝኾነ ብምስሉን ብመልክዑን ዝደኮኖ ፍጡር ለባው ፍጡር ምዃኑ ምእንቲ ክፈልጥ ነዚ ኩሉ ዝፈጠርክዎ ፍጡር ስም ኣውፅኣሉ ኢሉ ነቦና አዳም ሃቦይ ስለዚ እግዚአብሔር መን ክንልእኽ መን ከኸደልና እዩ መን ክእዘዘና እዩ መልእኽትና መን ከብፅሓልና ኢሉ ዝሓትት ንሕናቶም ልኡኻት ናይ ቅድስንኡ ተኻፈልቲ ናይ ክብሩ ተኻፈልቲ ንምዃን እዩ እቶም ልኡኻት መን እዮም እዩ እቶም ልኡኻት ቅዱሳት መላእኽቲ ቅዱሳን ነቢያት እቲ ፍሉይ ልኡኽ ወልደ እግዚአብሔር ዝኾነ ጎይታ ኢየሱስ ክርስቶስ ጎይታ ኢየሱስ ክርስቶስ ዝለኣኾም ናብ ዓለም ዝለኣኾም እሞ ኩሎም ቶም ከም ፈቃዱ ዝገበሩ እዚኣቶም እዮም እቶም ልኡኻት መልእኽቲ ቅዱሳን መላእኽቲ ኣብ ዘፍጥረት 3:24 እንታይ ዝብል አዳምን ሔዋንን ተመሊሶም ናብታ ዝወፀላ ገነት ንኸይምለሱ ዘንበልብል ሴፍ ሓዊ ዝሓዘ ሱራፊ ከም ዘቐመጠ ቃል እግዚአብሔር ይነግር ብዘይቲ መልአኽ ብዘይቲ ሰይፈ ሓዊ እግዚአብሔር ንአዳምን ሔዋንን ናብ ገነት ንኸይኣቱ ክኽልክሎም ይኽእል እዩ ንምንታይ ደኣ ንሱራፌል ኣብኡ ኣቐሚጥዎ ኣብ መንጎ ደቂ ሰባትን መላእኽትን ዘሎ ርክብ እቶም መላእኽቲ እውን ናይ እግዚአብሔር ናይ ቅድስንኡ ተኻፈልቲ ንምእንቲ ክኾኑ እዩ ስለዚ ንምኽልካል ጥራይ ዘይኮነ ንምሕጋዝ እውን እግዚአብሔር ንቅዱሳን መላእኽቲ ንደቂ ሰባት ንምሕጋዝ ክልእኽ ከሎ ኣብ መዝሙር ዳዊት 91 ቁፅሪ 11-12 ናብ ዝተኸዶ ዘበለ ኩሉ ንኽትበፅሕ ክሕልውኻ ንመላእኽቱ ክልእኸልካ እሞ ንሳቶም ከዓ ብእግርኻ ከይትዕንቀፍሲ ኣብ ግናዕ ዒዶም ክፀሩኻ እዮም ስለዚ እግዚአብሔር ንደቂ ሰባት እዚ ክብሪ ዝኸዳሉ ከሎ ብዘይ መልአኽ ብዘይ መላእኽቲ ኣምላኽ ንሰባት ምሕጋዝን ናብቲ ዝደለዮ ንምብፃሕን ስለ ዝፀገሞ ኣይኮነን እግዚአብሔር ኣብ መንጎ ቅዱሳን መላእኽትን ደቂ ሰባትን ዘሎ ርክብ ክገልፀልና ናይ ቅድስንኡ ተኻፈልቲ ኣብቲ ዕዮ እግዚአብሔር ክንዓይ ክፅዋዓና ከሎ ናይ ቅድስንኡ ተኻፈልቲ ናይ ክብሩ ተኻፈልቲ ንምዃን እዩ ኣብ ምድሪ ካብ ዕንቅፋት ንኸድሕኑና ናብቲ ዝደለናዮ ከብፅሑና ጥራይ ዘይኮነ ኣገልግሎት መላእኽቲ እውን ኣብ ድሕነት ደቂ ሰባት እጃም ከም ዘለዎ ክገልጽ ከሎ ኣብ ዕብራውያን ምዕራፍ 1 ቁፅሪ 14 ኩሎም እዚኣቶም ነቶም ንምድሓን እግዚአብሔር ዝተመደቡ ክሕግዙ ዝተዳለዉ መናፍስቲ ኣምላኽ እዮም ስለ ቃላቱ እግዚአብሔር ዝተመስገነ ይሁን ብዛዕባ ልኡኻትን ለኣኽን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 21:33-46 ዘሎ ብኸምዚ ገሊፅዎ እዩ ኣታኽልቲ ወይኒ ዝነበሮ ሃብታም ሰብኣይ ነዚ ታኽልቲ ወይኑ ከዓ ንዓየይቲ ብገመስ ብብላዕ ሂብዎን ከም ዝኸደ ኣብ ግዜ ቀውዒ ፍረ ከምዝእሉ ልኡኻቱ ከም ዝሰደደ እቶም ብሕድሪ ንብረቱን ርስቱን ዝሃቦም ሰራሕተኛታት ግን ዝረኸብዎ ፍረ እዚ ረኺብና ኢሎም ነቶም ልኡኻት ክህብዎም ዝግብኦም ንገሊኦም ከም ዝሰጎግዎም ንገሊኦም ከም ዘሕሰርዎም ንገሊኦም ብዛርባ እምኒ ከም ዝቐተልዎም እዚ ከም ዝገበረ እንደገና ካልኣይ እውን ተዓጊሱ ኣብ ግዜ ቀውዒ ከምኡ ዝመሰለ ልኡኻት ከም ዝሰደደ እቲ ዝተዋህበ ግብረ መልሲ ግን ኣብ ወንጌል ማቴዎስ 21:35 እቶም ዓየይቲ ከዓ ነቶም ባሮቱ ሒዞም ንገሊኦም ወቅዕዎም ንገሊኦም ቀተልዎም ንገሊኦም ብእምኒ ጨፍለቕዎም ስለዚ እቲ ልኡኽ ነዞም ልኡኻት ክልእኽ ከሎ እቶም ንምድሓኖም ዝተለኣኹ ሰባት ግን ነቶም ንምድሓኖም ዝተለኣኹ ኣገልገልቲ ንጠቕምና እዩ ንረብሓና እዩ ንድሕነትና እዩ ንሶም ዝለኣኹ ዘለው ንኽብሪ እግዚአብሔር ንዘለኣለማዊ ህይወት ክወርስዮም ንሕና እውን ብግቡእ እንተሰሚዕናዮም ናይቲ ክብርቲ ተማቐልቲ ወረስቲ ክንከውን ኢና ኢሎም ኣሚኖም ክእዘዝዎ ክሰምዕዎም ዝግብኦም እንተዘይኮነ ከዓ
فري يبلنان ازقع عزي فري فرنان فري يلن إلهم بتعم قال كمال سوام زقبوهم واقعوهم قتلوهم بإمني أفلقوهم إلى الليل ويتانا نمدحينا نيس كريستوس نزو خلو نمدحنا أبزلا أخوم لأخات زتقبرة عمز كجلس كله إنه كابدم أبيل اتصادق جميرو كساعتي أبيت مقدس زتقلت له زكارياس ودبراكيو دم نايزون كلهم سماتات كاباخي كدولي أيلو كبيت سمعتا هبنا اللوي እግዚአብሔር አብልኡኻቱ አበገልገልቱ ዝግበር ዓመፅን ግፍዕን ቅትለትን ሸለል ኢሉ ዘይጥምት አምላኽ ምዃኑ ክፀባፀብ ምዃኑ ገሊጹልና ኣሎ ካብ ልኡኻት ፍሉይ ልኡኽ እዚ ናይ ግብሪ ምድሓን ኣገልግሎት ሃዋርያትን ነቢያትን ሰማዕታትን ጻድቃንን ጥራይ ዘይኮነ መላእኽቲ ኣምላኽ ዝተሳተፍዎ መላእኽቲ ኣምላኽ ጥራይ ዘይኮነ ከዓ እቲ በጀክኡ ክኸውን ዘይክእል እንኮ ወልደ እግዚአብሔር እውን ዝተሳተፎ መልእኽቲ ምዃኑ ጎይታናን መድሓኒናን ኢየሱስ ክርስቶስ በአብነት ክጠቅስ ከሎ ኣብ ወንጌል ማርቆስ ምዕራፍ 12 ቁፅሪ 6 ገና ዘፍቅሮ ሓደ ወዲ ነበሮ ኣብ መወዳእታ እስኪ ንወደይ እንተሓፈሩ ወይሉ ንዕኡ ናባታቶም ለኣኾዩ ንወደይሲ ይሓፍርዎ ይኾኑ እዩ ነቶም ካልኦት ሰባት ሰደድ ኩሎም ሰባት ከምኣቶም ብምዃኖም ይሕዋቶም ብምዃኖም ደቂ ዓዶም ምዃኖም ቤተሰቦም ምዃኖም ካብ ኣቃለልዎም ካብ ነዓቕዎም ካብ ቀጥቀትዎም ካብ ጨፍለቕዎም ካብ ቀተልዎም ካብ ሰገግዎም ካብ ሕሰርዎም ንወደይሲ ይሓፍርዎ ግዲ ይኾኑ እዩ ሓፍረት ግዲ ተማሂሮም ይኾኑ እዩ ሰብ ነውሪ ክሓስብ ነውሪ ክሰርሕ ከሎ ሕሊናና ይወቕሰና እሞ ኣብ ውሽጥና ሓፍረት ስማዓና ሕሊናና ዓገብ ይብለና እዩ ንወደይሲ ይሓፍርዎ ይኾኑ ኢሉ ነቲ ሓደ ወዱ ናባታቶም ለኣኸ እዩ ንምንታይ እዩ ነዞም ዓመፀኛታት ሰራሕተኛታት ኣተኽልቲ ወይኒ ክንዲ ዝዕገሶም ዘሎ ኢልና ቅድሚ ምሕሳብና ስለምንታይ እዩ እግዚአብሔር ክንዱ ዝዕገሰና ዘሎ እዞም ኣታኽልቲ ወይኒ ተጠቂሶም ዘለው ኣነ ንስኹም ጌርና ንሰዶም ከነስተንትን ኮለና ኣነ ንስኻን ኣነ ንስኽን ጌርና ንሰዶም ስለምንታይ እዩ ዝበዓል ኣታኽልቲ ወይኒ ንሰራሕተኛታቱ ክልተ ግዜ ልኢኹ ንገሊኦም ቀቲሎሞም ንገሊኦም ጨፍሊቆሞም ንገሊኦም ኣሳጊጎሞም ንገሊኦም ኣሕሲሮሞም ክንሱ ኣብ ነፍሲ ወከፍ ግዜ ፍሬ ወይኒ በጃኹም እቲ ዝብፅሓኒ ፍረ ወይኒ ሃቡን እናበለ ክሳብ ክንድዚ ዝልምን ስለምንታይ እዩ ስለዚ ነዚ ሓደ ወደይሲ ይሓፍርዎ ግዲ ይኾኑ እዩ ኣብቲ ኣርእስትና ዝተበገስናሉ ትንቢት ኤርምያስ ምዕራፍ 3 እዚ ኩሉ ነውሪ ጌርክሲ ኣይሓፈርክን ከዓ እዩ እዚ ኩሉ ነውሪ ሰሪሕክ ክንስኺ እዩ ኣይሓፈርክን ሰብ ጽቡቕ ክገብር ዝግብኦ ሕማቕ ምስ ገበረ ዘይግባኣኒ ነገር ገይረ ዝግባኣኒ ነገር ካብ ምግባር በኺረ ኢሉ ሕሊናና ክረትዓና ውሽጥና ኣብ ውሽጥና ክሓፍር ይግብኦ እዩ ስለዚ እንታይ ኢሉ ንወደይ ይሓፍርዎ ይኾኑ እዩ ንኣምላኽ ምፍራሕ ንኣምላኽ ምእዛዝ ንሓጢኣት ምፍራሕ ንስነ ምግባር ምእዛዝ ተሪፉስ እስከ ነዚ ሓደ ወደይሲ ይሓፍርዎ ይኾኑ እዩ ምሕፋር ኣይተማሃረትን እዩ ስለዚ እንታይ እዮም ኢሎም ኣማዕድዮም እዚ እቲ ሓደ ወዲ እዩ ይበሉ እዩ እቲ ዘፍቅሮ ሓደ ወዲ እዩ ኣብ ዝሓለፈ ግዜ ሓደ ኣቦ ካብ ኣቦታትና እንታይ ኢሎም ምሂሮም ነይሮም ብዛዕባ ኣምላኽ ምፍላጥን ንኣምላኽ ምፍላጥን በበይኖም ኣርእስታት እዮም እዩ ስለዚ ሓደ ወዲ ምዃኑ ፈሊጦም ኣለዉ ኣፀቢቖም ምክንያቱ ገና ክመፅእ ከሎ እንሆ ትዘፍቅሮ ሓደ ወዱ ልኢኹ ኢሉ ግን እዚ ምፍላጥ እዚ እዚ ሓደ ወዱ ስለ ዝኾነ ክንሰምዖ ይግባአና ይኽብሉ ዝግብኦም ንዑ ንቕተሎ እሞ ርስቱ ክንወርስ ንዕኡ እንድሕር ቀቲልናዮ
ርስቲ ዝወርስ ወራሲ ኣይረክብን እዩ ርስቲ ዝወርስ ወራሲ ምሳኣን ከዓ ባዕልሃና ነቲ ርስቱ ክንወርሶ ኢና እግዚኣብሔር ዘስተውዕሎ እምሮ ይሃበና እንደ ኣከኣብ ነቲ ኩሉ ዝነበሮም ናይ ኣታክልቲ ወይኒ ርስቲ ገዲፎም ንሓንቲ ናይ ናቦት ርስቲ ኣታክልቲ ወይኒ ክወርሱ ምስ ፈተኑ ዘርኦም ካብ ገጽ ምድሪ ከም ዝጸነተ ይትረፍ ዶ ርስቲ እንዳናቦት የክወርሱስ ነቲ ናታቶም ዝወርስ ወራሲ ከም ዘይረኸቡ ደቂ ኣከኣብ ብምልኦም ብሰብዖኦም ብሓንቲ መዓልቲ ብሓደ ከውሒ ከም ዝተሓርድዩ ቃል እግዚኣብሔር ዝምህረና እዩ ስለዚ እቲ ልኡኽ ፍሉይ ልኡኻት እቲ ፍሉይ ልኡኽ ዝኾነ ክመጽእ ከሎ ንወደይ ይሓፍርዎ ኾኑ ግዲ ይሓፍርዎ ደኾኑ ሕፍረት ደይፈልጡ ኾኑ እግዚኣብሔር ሎሚ ሓፍረት ንኽጠፍእ ነውሪ ሰፊኑ ኣብ ክንዲት ነውሪ ዝገብር ዝሓፍር እቲ ንነውሪ ዝጻረር ንነውሪ ዝነጸገ ሕሊና ክውቀስ ከሎ ዝውቀሰሉ ዘመን ኢና ንዕዘብ ዘለና እዩ እግዚኣብሔር ዘስተውዕሎ እምሮ ይሃበና ብዛዕባ እቲ ሓደ ወዱ ኣብ ዕብራውያን ምዕራፍ 1 ቁጽሪ 1 ክሳብ 3 ክገልጽ ከሎ ኣምላኽ ብዙሕ ሰዓን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብ ዘንዳሕሮት መዓልታት ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና እዩ ኣብ ዳሕራይ ዘመን ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ኣብ ቁጽሪ 3 ንሱ ናይ ክብሩ ነጸብራቕን ቅርጺ ባህሪ እንከሎ ኩሉ እውን ብሓይሊ ቃሉ ጸዊሩ ከሎስ ምንጽሕ ሓጢኣትና ምስ ገበረ ኣብ ላዕሊ ኣብ ግርማ ተቐመጠ እዩ ክብሪ ንዝኽሪ ስሙ ይኹን ስለዚ ነቲ ሓደ ወዱ ዘፍቅሮ እዚ ሓደ ወዱ ዘፍቅሮ ሐዋርያ ቅዱስ ጳውሎስ ናብ ዕብራውያን ክገልጾ ከሎ በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ስለዚ እዚ ወራስ ኩሉ ዝኾነ ሓደ ወዱ ናይ ክብሩ ነጸብራቕን ቅርጺ ባህሪ እንከሎ ኢሉ ኩሉን ብሓይሊ ቃሉ ጸዊሩ ከሎስ ምንጽሕ ሓጢኣትና ምስ ገበረ ኣብ ላዕሊ ኣብ ግርማ የማን ኣምላኽ ተቐመጠ እዩ ልኡኻት ልኡኽ እዩ እቲ ፍሉይ ልኡኽ ኣገልግለቱ ኣብ መስቀል ምስ ፈጸመ ስቕለቱ ብትንሳኤ ምስ ኣረጋገጸ ንሞትን ንሓጢኣትን ንመርገምን ምስ ኣጥፍአ ቅድሚ ምዕራጉ እቲ ተልእኾ ክቕጽል ስለ ዘለዎ እቲ ፍሉይ ልኡኽ ከዓ ልኡኻት መደበ እዩ ኣብ ዮሃንስ 20 ምዕራፍ ቁጽሪ 21 ክሳብ 23 ሽዑ ጎይታ ኢየሱስ ከም ብሓድሽ ሰላም ንዓኻትኩም ይኹን ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ ልእኸኩም ኣለኹ በሎም እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ ሓጢኣቶም ንዝሓደኩምሎም ክሕደገሎም ንዝሓዝኩሎም ከዓ ክትሓዘሎም ስለዚ ነቲ መልእኽቱ ብኸምዚ ገይሩ ስልጣን ሂቡ ኣኽቢሩ ኣመሓላሊፍዎ እዩ ስለዚ እቲ መልእኽቲ እንታይ እዩ እቲ ኩሉ ግዜ ንዘራረበሉ ኣገልግሎት ብቑዕ ኣገልግሎት ብቑዕ መንፈሳዊ ኣገልግሎት መምዘኒኡ መለክዒኡ ረብሓው ንብሎ እቲ መልእኽቲ እንታይ እዩ ኣብ ማርቆስ 16 ቁጽሪ 15 በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ወንጌል ጸጋ ኣምላኽ ናብ ኩሉ ዓለም ንምብጻሕ ካልእ መልእኽቲ የብሉን እግዚአብሔር ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ደረት ብዘይብሉ ናብዚ ኺዱ ናብዚ ኣይትኺዱ ዘይብሉ ንኩሉ ፍጥረት ንሰብ ጥራይ ዘይኮነ ንእንስሳን ንኣራዊትን ንዓዋፍን ከይተረፈ ወንጌል ስበኹ እዩ እዚ ማለት ከዓ ሰብ ንእግዚአብሔር ክእዘዝ ከሎ መሬት ስለትባረኽ ብበረኸት ኣምላኽ ስለትባረኽ ብዝናም ኣምላኽ ስለትባረኽ
كل فطور انسسان اراويتن عوافن اتاخلتن كمي كم زبارخ سب كاب እግዚአብሔር كعلو خلها مريت بترجن بعجرجرن كتوقع خلهم تاب زبنه نانسساتاتن عوافن اراويتن تمعات سلازي نحفهم سلازن تايلو وانجيلاوي قدس مارقس نخل فطره ناب كل خيدو نبزل فطرت كا وانجيل سبخلو حواري قدس باولوس اب ابراويان معرف 10 قصر 24 اغلغلوتي كساع زفصمي ننفسي انا حسيلان كم كبرت غرونا يريان مسبلا اغلغلوتي كا صغا وانجيل املاح مسباخي سلازي نمنتاي علامه እግዚአብሔር እዚ ሁሉ ዝጭፍጨፉ ዝውቅዑ ዝقتلو ዝጽረፉ ዝዋረዱ ዝእሰሩ ዝሳቀዩ ልኡኻት ክልእኽ ዘድልዮ እቲ ዕላማ እንታይ ኣብ ግብረ ሐዋርያት ምዕራፍ 26 ቁጥሪ 18 ንዓይ ብምእማን ከዓ ሕድገት ሓጢያትን ርስቲ ምስ ቅዱሳንን ክማቐሉ ካብ ጸልማት ናብ ብርሃን ካብ ስልጣን ሰይጣን ሙን ናብ ኣምላኽ ክትምለሱ ኣዒንተ ልቦናኦም ክትከፍተሎም እልእኸካ ኣለኹ ሳውል ገና ኣብቲ ዝተጸዋዓሉ መዓልቲ ብጸዳል ብርሃን ተሃሪሙ ወዲቁሉ ኣብ ዝነበረሉ ድምፂ ሳውል ሳውል ዝብል ድምፂ ምስ ሰምዐ መን ኢኻ እንታይ ክትገብር ትደልየኒ ኣለኻ ምስ በሎ ንጹር ዝኾነ መልእኽቲ ተዋሂቡ እሱ ከዓ ንዓይ ብምእማን ድሕነት ክረኽቡ ምስ ቅዱሳን ርስቲ ክማቐሉ ካብ ጸልማት ናብ ብርሃን ካብ ኢድ ሰይጣን ናብ ኢድ እግዚኣብሔር ክምለሱ ኣዒንተ ልቦናኦም ክትከፍተሎም እልእኸካ ኣለኹ ዝኾነ ይኹን ዓይነት ኣገልግሎት ኣብዛ ኣገልግሎት ከብቅዕ እንድሕር ዘይክኢሉ ኩሉ ትድኻም ከንቱ እዩ ምክንያቱ እግዚኣብሔር ንዓለም ምፍቃሩን ንዓለም ሓደ በጃ ወዱ ክህብ እንከሎ እቲ ዕላማ ኩሉ ሰብ ክድሕንን ናብ ፍልጠት ሓቅን ክበፅሕ ስለ ዝደሊ መደምደምታ ዕብራውያን 9:13-14 ስለዚ ደም ድቤላታትን ኣረውሕን ሓሙኽሽችን ኣርሕን ኣብቶም ዝረኸሱ ተነፂጉ ንምፅራይ ስጋ ዝቅደስ ካብ ኮነ ምስቲ ሕጊ ሙሴ ኣተሓሒዙ ደም ድቤላታትን ኣረውሕን ሓሙኽሽ ኣርሑን ገይሮም ተነፀጉሉ እቲ ስጋ ብሉይ ኪዳን እንታይ ይኸውን ነይሩ ይነጽህ ነይሩ ስለዚ ምሱ ኣነጻጺሩ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕሊናኹም ካብ ሞት ግብሪ ዘየንጽሖ ክብሪ ንዝኽርስሙ ይኹን ኣርእስትና መንፈሳዊ ኣገልግሎት ተዓቢ ቀንዲ ኣርእስትና بقوع منفساو أغلغلوت زبل كمخان متن نايلوم مدمدمتانا حواري قدس باولس نسخاتكم نهياو أملاح كتغلغلو كندي أزيو نحليناهم كاموت جبري زين صهوي بزحات سبات مسبقع عنائنا كاب حاتيات مسرحاقنا إنا ناب እግዚአብሔር نملس نእግዚአብሔር نغلغل زبل ጎጎይ ዝኾነ ርድኢት ኣለዎም እንታይ ንኽንገብር ኢና ናብ እግዚአብሔር ንመለስ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕሊናኹም ካብ ግቡት ግብሪ ዘየንጽሖ መን እዚ ደም ክርስቶስ ብናይ ዘለዓለም መንፈስ ገይሩ ብዘይ ጽያፍ ንኣምላኽ ዘቕረበ ደም ክርስቶስ ብዛዕባት ስግ ወልደ እግዚአብሔር ክብል ከሎ بناي زل على منفس غيريلو ملكوتاوي ملكوت توحدو نفس تفليتو ابن ولدن منفس قدسن هلوان زخنو كنول كلنا بزعبا دمن سغان غويتانان مدحنان يسوع كريستوس دم كريستوس بناي زل على منفس غيرو رؤسو بزي صياف ناملاح زقربه غدا نسخاتكم نهياو املاح كتغلغل نحنا نهياو املاح نخنغلغل እንታይ ይገብር ኢሉ ንሕሊናኹም ካብ ሞት ግብሪ ክንደይ ዘየንጽሖ ክብሪ ንዝኽርስሙ ይኹን ስለዚ ንሕሊናና ካብ ሞት ግብሪ ከተንስኦ እንተኾይኑ ብንስሓ ናብኡ ክንምለስ ኣለና ንህያው ኣምላኽ ከተገልግሉ
نحليناهم تايك قبروي كاموت قبري حلينانا بسنا مقبار بحاتيات ميتو مهلاو زي صبو قات تخونه اغزابير مسجن اغزابير نتزموت حلينا بنصحة حسيبنا ناوهن قرب اذا افدق زخفيت لنا لي نسخاتكم نهياو املاح نختقلقلو نحليناهم كاموت قبري كنديك سلاز اغزابير بقعات هيكونن زصوع اغزابير بقعات هيكونن زصوع اغزابير جن نصاوعيت بقوع يقبرو اغزابير بقعات هيصوعن نصاوعيت جن بقوع يقبرو سلازي نتي زموته حلينانا كابسناي قبر زموته حلينانا بدم كريستوس حاسيبو نابز اغلغلوت كمدبنا بتا اغلغلوت كندحن مانتي انتاي للو ناباي تملسي ناباي تملسمو انا خا بامرون بمستوعلن كم لبي غيروم زغواسيهم غواسوت كهبكم حزب እግዚአብሔር ስለዚህ ሕጁና ቢድና ይዘሎይ እቲ እግዚአብሔር ዝበለና ከይገበርና ንእግዚአብሔር ከነማርር ምስ መራሕትና ክንማርር ብዙሕ ግዜ ኣብ ምግሩምራም ንሕልፎ ዘለና ንህይወትና በቃል እግዚአብሔር ንቃል እግዚአብሔር በቲ እግዚአብሔር ዝመደቦ ስለዚህ ዝተውዓልናዮን ስለዚህ ተረዳእናዮን እዩ እግዚአብሔር ግን ቅድመ ኩነት ዝገበረልና ወእግዚአብሔር بقعات مرحتي بقعات አገልገልቲ حقኛታት አገልገልት መድበልና خنبلو خلنا እግዚአብሔር ታይሉ ቀደም ናባይ ተመለሱ ናባይ ቀደም መምላስኩም ከም ተመለስኩም አረጋግጹ ምክንያቱ አምላኽ አይዕሾኒ ሓደ ኳን ነፍሱ አይጠብራይ በሐዋርያ ቅዱስ ጳውሎስ ኣብ ገላትያ ብጽሐፎ መልእክቱ ምዕራፍ 6 شوعتن شمنتن أملاخ يتبرني سلازي ليتن معالتن ناقو كي تملسنا بنسحا كي تملسنا كم لبخا بأمرون بمستوعلن زمرحو منفساويانن سقاويانن هابرنا إلا انت لمينايو بفلسم قال እግዚአብሔር هياوي مجمريا ناباي تملس مغنياتو تقال هياوي لب أملاخ داويد قالكا ኣብ ሰማይ ጸኒዑ ይነብር ኢሉ ጎይታናን መድኃኒናን ኢየሱስ ክርስቶስ ካብ ባዕሉ ካብ ኦሪትን ካብ ነቢያትን ሓንቲ ቅንጣውን ሓንቲ ሕንጻጽ ካብ ትጎድል ሰማይን ምድርን ክሓልፍ ይቀልል በለይ ስለዚ እቲ ንሓስቦ ዘበለ ኩሉ ምእንቲ ቀንዓልና ምእንቲ ክሰልጠና ከምቲ እግዚአብሔር ዝጸዋዓና ሎሚ ነፍስ ወከፍና ብንስሓ ናብ እግዚአብሔር ክንምለስ እሞ እግዚአብሔር ካ በምስተውዓልን በእምሮን ከም ልቡ ገይሮም ዝመርሑ መራሕቲ ክህበና ንሕናውን ከምቲ ኣቦና ኩሉ ግዜ ክጽልዩ ከለው ንሕና ከዓ ተመራሕቲ ቅኑዓት መራሕቲ መሃበና ንሕና ከዓ ነቶም ቅኑዓት መራሕቲ ክንምርሖም ክንሰምዖም ርድኣና ናበሉ ዝጽለይዎ ሎሚ ብንስሓ ናብ እግዚአብሔር ክንምለስ ንስሓ ንኩሉ ሰብ ዝምልከት ክፉት ኣፍደገ ምስጢራት ኢሎም ገልጾ ቦታትና ንስሓ ዘይምልከቶ ኣገልጋሊ ንስሓ ዘይምልከቶ ተገልጋሊ ንስሓ ዘይምልከቶ ኣማኒ ንስሓ ዘይምልከቶ በዓል ስልጣን የብልናኒ ክብሪ ንዝኽርስሙ ይኹን ካብቶም 7 ምስጢራት ቤተ ክርስቲያን ሓንተ ንስሓ እሞ ብግቡእ ብንስሓ ናብ እግዚአብሔር ክንምለስ ናባይ ተመለሱ ናባይ እንተ ተመሊስኩም ንመን ይጻዋዕት ዚ ንቅዱሳን ኣይኮነን ንቁናዓት ኣይኮነን ንጹሃት ኣይኮነን ኣቱም ጠለምት ደቂ ኢሉ ይጀሚርዎ ዘሎ ኣነ ጎይታኹም እየ እቲ ዝተዋህበ ተስፋ ከዓ ካብ ከተማ ሓደ ካብ ስድራ ቤት ከኣኸክል ተገይረ ናብ ጽዮን ክመልሰኩም እየ እዚ ክገብር ተኮይነ ግን ናባይ ተመለሱ ካብ ምብብታን ከኣኻኽበኩም እየ ካብ ስደትን ዕንወትን ሽግርን ክዕቀበኩም እየ ክብጀወኩም እየ ግን እንታይ ግበሩ ናባይ ተመለሱ ኣነ ከዓ በእምሮን ብምስተውዓልን ከም ልበይ ገይሮም ጓሶት ክህበኩም እየ ስለዚ በእምሮን ብምስተውዓልን ከም ልብ ኣምላኽ
ገይሮም ዝጓስዩ ጓሶት ብዘይ ምርካብና ዝሕተት እግዚአብሔር ኣይኮነን ዝሕተት እቶም ብዘይ ምስትውዓል ዝመርሑና ኣይኮኑን እንሕተት ንሕና ኢናይ ስለዚ ኩሉ ግዜ ኣብዛ ኣገልግሎት እዚ ኣገልግሎት እዚ ስብከት ኣይኮነን ትምህርቲ ይኮነን እዚ ኣገልግሎት እዚ ነብስና ብቃል እግዚአብሔር ንሪኤላ ንቃል እግዚአብሔር ከም መነፅር ኣብ ነብስና ኣቲና እንሪኦ እዩ ከደግማየ ቅኑዓት መንፈሳውያን ይኹን ስጋዊ መራሕቲ ዘይምርካብና ዝሕመ እግዚአብሔር ኣይኮነን ዝሕመይቶም ብዘይ ቅንዕና ዝመርሑውን ኣይኮኑን ምክንያቱ ኢልና ዘሎ እግዚአብሔር ናባይ ተመለሱ ከምቲ እግዚአብሔር ዝደልዮ ገርና ናብ እግዚአብሔር ስለዘይተመለስና ብዙሕ ግዜ ንነብስና ክንትንክፋ ከለና ዘይፅቡቅ ክስማዓና ይኽእል እዩ ግን ኣቦታትና ርእስኻ ምግሳፅ ኢሎም ኣብ ዘቐመጥዎ እቲ ቀንዲ ኣገልግሎት ምዃኑ ገሊፆምልና ኣለዉ እሞ ሎሚ እግዚአብሔር ብእምሮን ብምስትውዓልን ዝመርሑ መራሕቲ ምእንቲ ክበና ብንስሓ ናብ እግዚአብሔር ክንምለስ ካብ ነብሲ ወከፍ ከተማ ካብ ነብሲ ወከፍ ዓድታት ከዓ ሓደን ክልተን ገይሩ ኣብቲ ቅዱስ ቦታ ከዓ ካኽበና ናይ እግዚአብሔር ቅዱስ ፍቃድ ይኹነልና ፅኒልኩም ስለ ዝሰማዕኹምኒ ኣብቲ ገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒትናን የሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ፅርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወደደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን አሜን አሜን ቃለ ሕይወት ያስማዕልና ሆነ መርጌታ